መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ብኣማወይ ብዛዕባ ሳውና ተዛሪብና ነርና፣ እንታይ እንታይ ከም ዝኾነ፣ እንታይ እንታይ ክትጥንቀቕ ከም ዘለካ ከዓ ኣብዚ ክነግረኩም ይደሊ ማለት እዩ። ከምቲ ኩላትና ንፈልጦ ሳውና ብሕልፊ ኣብ ክረምቲ ብጣዕሚ ኣገዳሲ እዩ፣ ግን ኣብ ሓጋይ ከማን ኣይፅላእን እዩ፣ ብዙሕ ጥቕሚ ስለ ዘለዎ። እዚ ጥቕምታት ከዓ በብሓደ ክነግረኩም ክፍትን እየ፣ እንታይ ዓይነት ሳውና ከም ዘሎ ከዓ። ብዝከኣል መጠን ግን ናይ ዝኾነ ናይ ልቢ ሕማም ድዩ ወይ ዝኾነ ካልእ ከቢድ ሕማም እንድሕር ኣለኩም ንሓኪምኩም ሕተቱ። ምሳኹም ምስ ጥዕናኹም ይኸይድ ድዩ? ሕጂ ክገልጸልኩም ክፍትን እየ፣ ግን እዚ ከማን ኩሉ ኣብ AI ዲኹም ብትግርኛ ከማን ክትረኽቦ ትኽእሉ ኢኹም። ኣነ ሕጂ ጃስት ኣብ ጉግል ፈቲሸዮ፣ እቲ ኣፍልጦ ባዕለይ ስለ ዝጥቀመሉ ነዊሕ ዓመታት ኣለኒ፣ ግን መሊሰ ከዓ ኣብ ዝርእየዮ እቲ ኣገደስቲ ነጥቢ ከም ቀዳማይ ግዜ እንድሕር ከድካ እንታይ እንታይ ክትጥንቀቕ ከም ዘለካ። ኦኬ፣ እቲ ኣገዳሲ እንታይ እዩ? 1 ክሳብ 2 ሰዓት ኣቐዲምካ ክትበልዕ የብልካን፣ ምሉእ ከብድኻ ክትኣቱ የብልካን። ኦፍ ኮርስ ንባኞ ክትኣቱ ከለኻ ከማን the same፣ ቅድሚ ሻወር ወይ ባኞ ክትኣቱ ከማን ጽቡቕ ኣይኮነን፣ ከምዚ ከቢድ መግቢ እንድሕር በሊዕኻ ኣቐዲምካ። እሱ ኣገዳሲ እዩ። እቲ ካልኣይ ከዓኒ ቅድሚ ምእታውካ ክትሕጸብ ኣለካ። ኦፍ ኮርስ ድሕሪ ምስ መወዳእኻ ከዓኒ ብማይ ጥራይ ኢኻ ትልቕለቕ። ሳምና እቲ ቅድሚ ምእታውካ እዩ ጽቡቕ። ፕርከ ብዙሓት ሰባት ክትርእይዎ ኢኹም እንድሕር ከድኩም ከማን ምስ ወፁ ከማን መሊሶም ብሳምና ነብሶም ይፍሕፍሕዎ ወይ ጸጉሮም ከማን ይሕጸቡ መሊሶም። እዚ ግን ጽቡቕ ኣይኮነን። ፕርከ እቲ ኩሉ እቲ ነብስኻ ኦልሬዲ እቲ ዝኾነ ሻምፖ ገለ ብዝያዳ ኣብቲ ውሽጢ ነብስኻ ስለ ዝኣቱ ጽቡቕ ኣይኮነን። እቲ pH፣ ያ፣ ፒሃቪያት ይበሃል። እቲ እሱ ከማን የንቅጾ እዩ ነብስኻ ማለት እዩ። ኣጸቢቑ ድሕሪ ሳውና መሊስካ ተሓጺብካ ብሳምና። ኣሎራ ቅድሚ ምእታውካ ብሳምና ጽቡቕ ጌርካ ትሕጸብ፣ ድሕሪኡ ጃስት ማይ ጌርካ ጥራይ ትሕጸብ። ንቆርበትካ ድዩ ንጸጉርኻ ዝያዳ ከምኡ እዩ ጽቡቕ ማለት እዩ። እንተ ከምኡ ኮይኑ ንጸጉርኻ ከኣ ስለ ዝረሃጽካ ምናልባት ቁሩብ ሻምፖ ጌርካ ኢኻ ትሓጽቦ ማለት እዩ። እቲ መጀመርታኻ እንድሕር ኮይኑ ከኣኒ 8 ደቂቕ ድሮ እንድሕር ኬድካ ከማን እኹል እዩ። ቀስ ኢልካ ኢኻ ትጅምር። እቲ ነብስኻ ከመይ ይሰማምዖ ክትሪኦ ኣለካ። ንገሊኡ ሰብ ዓቕሉ የጽብበሉ እዩ። ንብዙሓት ሰባት ግን ክስታይ ይሰማምዖም እዩ። እንታይ እዩ እቲ ጥቕሙ ከዓ መወዳእታ ክነግረኩም እየ፣ ንጥዕናኻ ማለት እዩ። ስለምንታይ ተመራፂ ኸኒ ኣብዚ ቁሪ ዓዲ ኣብ ከምኡ እንድሕር ጌርና ብሕልፊ ኣብ ክረምቲ ምስ ወፃኻ ከዓኒ ቁሩብ ኣብ ፍሬሽ ኤር፣ መብዛሕትኡ ሳውና ኣብ ውሽጢ ጥራይ እንድሕር ዘይኮነ ናብ ደገ ክትከይድ ትኽእል ኢኻ። ከምዚ ባልኮን ድዩ ገለ ኣለዎም ወይ ናብ ደገ መናፈሻ ኣለዎም፣ ኣብኡ ቁሩብ ትዛወር 10 ደቂቕ ድዩ ገለ ቁሪ ከይተሰማዓካ ከዓኒ ሻወር መሊስካ እንድሕር ተኻኢሉ ኣብ ዝሑል ማይ ክትሕጸብ ትፍትን። ዝሑል ማይ ግን ክትሕጸብ ከለኻ ሙሉእ ነብስኻ ኣይኮንካን ኣብኡ ትኣቱ። ፕርከ እቲ ነብስኻ ሳውና ጸኒሑ ናብ ዝሑል ማይ ክኣቱ ከሎ ሓደገኛ እዩ ንልብኻ። ስለዚ ብኢድካን ብእግርኻን ኢኻ ትጅምር። ርሑቕ እቲ ዝነውሐ መገዲ ካብ ልብኻ ወጻኢ ኢኻ ትሕጸብ። ኢድካ እግርኻ ቅድም ትፍትኖ፣ ድሕሪኡ ናብ ነብስኻ ማለት እዩ። ልብኻ መታን ከይትሃርም ቀልጢፋ ወይ ያ ናይ ልቢ ጸገም ከይትገብር ማለት እዩ። እሱ ከዓኒ እዚ ኩሉ ዝበልኩኹም ከዓኒ ትደጋግሞ። ክትደጋግሞ ከለኻ ግን ካብ 15 ደቂቕ ክነውሕ የብሉን። ብሕልፊ መጀመርያ ግዜ እንድሕር ኮይኑ ቅድሚ ምእታውካ ከዓ ኣብቲ መዓልቲ እቲ ብዙሕ ማይ ክትሰቲ ኣለካ። ፕርከ ኣብቲ ሳውና ክትኣቱ ከለኻ ብዙሕ ማይ ካብ ነብስኻ ይወፅእ እዩ። ከምኡ ከዓ ብዙሕ ጨው ይወፅእ ስለ ዝኾነ ማይ ኣቐዲምካ ብዙሕ ክትሰቲ ኣለካ። ኣብቲ መዓልቲ ኣብ መንጎ ከማን ክትሰቲ ትኽእል ኢኻ። ድሕሪ እቲ ሳውና ከማን እንተተኻኢሉ ፍሩታ ድዩ ወይ ዝኾነ ፎኪስ መግቢ ክትበልዕ ጽቡቕ እዩ። ድሕሪኡ ወይ ኣብ መንጎ ከማን ፍሩት እንድሕር ነዊሕ ሙሉእ መዓልቲ ዝኸዱ ከማን ኣለዉ፣ ኣብ መንጎ ዝድቅሱ ገለ። ኣነ ሕጂ ኣሎ ከማን ግዜ ዝያዳ ካብ ሰለስተ ግዜ ዝኣትዎ፣ ግን ኣብ መንጎ ዕረፍቲ ክትዕርፍ ኣለካ፣ ፍሩታ ክትበልዕ ኣለካ። ፕርከ ብጣዕሚ እዩ ዘድክመካ እቲ ሳውና ንባዕሉ ማለት እዩ። ግን ከምኡ ከዓ ንጽብሒቱ ብጣዕሚ ወይ ንሙሉእ ቅነ ኤነርጂ ይህበካ እዩ። ንነብስኻ ስኒ ከምዚ ፍሬሽ እዩ ዝገብሮ፣ ንዕጽምትኻ ድዩ ንሕቆኻ ድዩ ንኩሉ፣ ንእምሮኻ ካብ ኩሉ ፍሬሽ እዩ ዝገብሮ። እዚ ከማን ብሕክምና ክስታይ ብዙሕ መጽናዕቲ ገይሮምሉ ኣለዉ ማለት እዩ። እንድሕር ሓሚምካ ኣለኻ ወይ ከቢድ ረኽሲ ኣብ ነብስኻ ኣሎ ግን ተመራጺ ኣይኮነን ሳውና ምእታው። ወይ እንድሕር ረስኒ ኣለካ ወይ ከቢድ ሰዓል ሓሚምካ፣ ሸር እንዳበልኩም እዚ ላይፍ በጃኹም ኣሕዋተይ፣ ታፕ ታፕ ከዓኒ፣ ኣነ እኳ ይዝክሮን እየ ከምኡ ምባል ግን ክለምዶ ኣለኒ። ኦኬ፣ እንታይ ዓይነት ሳውና እዩ ኸ ዘሎ እንድሕር ኢልና ከዓ ፊኒሽ ሳውና ዝበሃል ኣሎ። እዚ ናይ ፊንላንድ ማለት እዩ፣ ፍሉጥ ኣብ ሙሉእ ዓለም ዘሎ 80 ክሳብ 100 ግራድ። ግራድ ክብለኩም ከለኹ ብናይ ዩሮፒን ማለት እየ፣ ዲግሪ ብናይ ኤውሮጳ እየ ኣነ ዝነግረኩም፣ ብናይ ኣሜሪካ ከም ካሊኡ ግን ደሓን 50 ክሳብ 60 ሴልሲዩስ ይበሃል ብናይ ኤውሮጳ ማለት እዩ። እቲ und höhere Luftfeuchtigkeit። Luftfeuchtigkeit ከዓ እንታይ ማለት እዩ? እቲ እንታይ ዝበሃል ብትግርኛ? Wie heißt das? Luftfeuchtigkeit። ሃፋ፣ እቲ ሃፋ ኣብቲ ውሽጢ ዘሎ ከባቢ 50 ካብ 100 እዩ። ሃፋ ዓይነት Luftfeuchtigkeit እያ። እዚ ዝበለፀ ነቲኦም መጀመርያ ዝኣትዉ ማለት እዩ። 50 ክሳብ 60 ግራድ ማለት እዩ ብናይ ኤውሮጳ። ዳምፍባድ ከዓኒ ከምዚ ናይ ሃፋ ሳውና ኣሎ። ዳምፍባድ ብጀርመን እየ ዝብለኩም። እዚ ዳምፍባድ ከዓኒ ካብኡ 100 ክትብሎ ትኽእል ኢኻ። ዝያዳ ሃፋ ኣለዎ፣ 100 ካብ 100 ሃፋ እዩ። እቲ ማሙቕ ናቱ ግን፣ ማሙቕ ናቱ ቴምፕሬቸር 50 ግራድ ብናይ ኤውሮጳ ማለት እዩ። ግን ዝተፈላለየ ኣሎ። ገሊኡ ከማን ጎደሎ ካብ 100 ከማን ኣሎ። እቲ ናይ ሃፋ ክብለኩም ኣለኒ። ዳምፍባድ ይበሃል እዚ። ቢዮ ሳውና እንድሕር ኢልና ከዓኒ 50 ክሳብ 60 እዩ። እዚ ከማን ፅቡቕ እዩ ነቲኦም ኣቲኹም ዘይትፈልጡ ወይ እቲ ከቢድ ዘይሰማማዓኩም፣ እቲ ፊኒሽ ሳውና ዘይሰማማዓኩም 50 ክሳብ 60 ኣሎ። ናቱ ሃፋ ከዓኒ 50 ካብ 100 ማለት እዩ እቲ ቢዮ ሳውና። ከምዚ ትርእይዎ ዘለኹም ፊኒሽ ሳውና ካብቲአን ዝማሞቆት ማለት እያ፣ 80 ክሳብ 100 ግራድ ማለት እዩ። ሳልስሽታይን ሳውና ዝበሃል ኣሎ ከዓ ናይ ጨው ማለት እዩ። እዚ ከማን ደስ እዩ ዝብለካ። እዚ ብርቱዕ ኣይኮነን፣ ግን እሱ ከማን ጥዕና ኣለዎ ማለት እዩ። እቲ ሙቆት ናቱ ብርቱዕ ኣይኮነን። ክንደይ ሙቆት ግን ኣብዚ ተፃሒፉ የለን። እዚ ከዓነ ነቲኦም ጭራሽ ዘይሰማምዖም ኩሉ ፅቡቅ እዩ ማለት እዩ። ሕጂ ብሓፂሩ ኩላትና ስኒ ሓደ ካብዚአን ኣርባዕተ ክንረክብ ንኽእል ኢና ማለት እዩ። ተረዲኹምኒ? እቲ ክላሲክ ዝኾነ ግን ፊኒሽ ሳውና ኢኻ ብብዝሒ ትረኽቦ። ኣብ ገሊኡ ጂም ከማን ኣሎ፣ ኣብ ገሊኡ እንዳ ስፖርት ትገብረሉ ኣሎ። ግን እቲ እንዳ ስፖርት ተኣትዎ ሓቂ ሓይሽ ኣነ ብዙሕ ኣይድግፎን እየ ማለትስ ኣሎ ፅቡቅ፣ መብዛሕትኡ ግን ብኤሌክትሪክ እዩ። እቲ ብኤሌክትሪክ ዝኾነ ኣነ ኣይፈትዎን እየ። I don't know፣ እቲ ውፅኢቱ ከማን ሓደ ኮይኑ ይስምዓንን እዩ። ስለዚ እቲኦም ኣብ ጂም ኣብ ፊትነስ ሴንተር ትኸዱ ኣብ ናይ ብሓቂ ሳውና ኪዱ እሞኒ እቲ ፍልልዩ ክትርእይዎ መታን። ፕርኬ ኣብኡ ከማን እሳቶም ከምዚ ኣፍኩስ ዝበሃል ኣሎ። ኣብኡ ከምዚ ሜንቶል ገለ ዝጨኑ ዝገብሩሉ፣ እሱ ከማን ንባዕሉ ነቲ ያን ቆርበትካ ድዩ ወይ ነቲ እንታይ ዝበሃል ንኣፍንጫኻ ንኩሉ ዝያዳ ከማን ሞር ኤፌክት ኣለዎ እንድሕር እቲ ክላሲክል ተጠቂሞም ማለት እዩ። ኣብቲ ናይ ብሓቂ ሳውና ክትከዱ ፈትኑ። ኣብ ከተማኹም ኣበይ ኣሎ ኢልኩም ሕተቱ። እቲ ዋጋ ከማን ፍልልይ ብዙሕ ኣለዎ። እንድሕር ተኻኢሉ ፈትንዎ እሞኒ እንድሕር ተሰማሚዐኩም ከዓኒ ከምዚ ካርታ ንብዙሕ ግዜ ከም ትኣትዉ ከምዚ ክትገዝእ ትኽእል ኢኻ። ካርታ ድዩ ገለ ክትገዝእ ትኽእል ኢኻ። ቀጻሊ ዓሚሎም እንድሕር ኮይንካ ጎደሎ ዋጋ ይገብሩልካ እዮም። ብዙሕ ሳውና ዝተፈላለየ ናይ መንግስቲ ኣሎ፣ ናይ ግሊ ኣሎ፣ ዝተፈላለየ ኣሎ። ኣብ ኩሉ ኣሎ፣ ኣብ ጀርመን ድዩ ኣብ ካልእ ሃገር ከማን ማለት እዩ። ብዝከኣል መጠን ዝተፈላለየ ፈትኑ እሞኒ እንድሕር ካርታ ገዚእኻ ናይ ዓመት ናይ ገለ ከማን ኣብ ገሊኡ ከተማታት ኣብ ሓደ ሳውና ጥራይ ኣይኮነን ዝሰርሕ፣ ኣብ ዝተፈላለየ ሳውና ክትሓቶም ኣለካ። እንታይ ኣሎ ኣንገቦድ ገለገለ ኢልካ ክትሓቶም ኣለካ። ያ፣ ቦንስዋር። ኣብ ፈረንሳ ከማን ከምኡ ይህልው እዩ፣ ርግፀኛ ኣሎ። ሓንቲ ከዓ ክንጥንቀቕ ዘለና፣ ኣብ ገሊኡ ሃገራት ጥራሕኻ ጭራሽ ክትኣትዋ ኣለካ። ጥራሕኻ ሽጎማኖ ግን ብትሕቲኻ ኩሉ ግዜ ክህልወካ ኣለዎ። ከም ጓል ኣንስተይቲ እንድሕር ኮንካ ተሰኪፍካ ወይ ወዲ ከማን ኣባና ልሙድ ስለ ዘይኮነ ሽጎማኖ ተሸፊንካ ክትኣቱ ትኽእል ኢኻ። ኣነ ሕጂ ተሸፊነ እየ ዝኣቱ። እቲ ኣተዓባብያ ድዩ whatever, I don't know፣ ምሽፋን እየ ዝፈቱ። ኤኒወይ ግን ኖርማል መብዛሕትኡ ሰብ ግን ጥርሑ እዩ ዝኣቱ ማለት እዩ። ሽጎማኖ ክትገብሩ ትኽእሉ ኢኹም፣ ወላ ሓደ ፀገም የለን። ክዳን ግን ክትክደን ኣይፈቀደልካን እዩ። ብዙሓት ወፃእተኛታት ዓረብ ድዮም ንሕና ዲና ካልኦት ከማን ልምዲ ዘይብሎም ናይ ጥራሕኻ ምእታው ስረ ገለ ተኸዲኖም ይኣትዉ። ከምኡ እንድሕር ክትገብር ኣይትኽእልን ኢኻ። ናይ መሐንበሲ ክዳን ተኸዲንካ ክትኣትው ኣይፍቀደልካን እዩ። ታፕታፕ እንዳገበርኩም ገለ ምልክት የርእየኒ ኣሎ የሕዋተይ። I don't know፣ ታፕታፕ ግበሩ መስለኒ ገለ የርእየኒ ኣሎ። ሶ በጃኹም ክስታይ ግበሩ ኢኹም። ፈትንዎ፣ ፈትንዎ ናይ ብሓቂ። ኡንዳን ኣብ በዓል ዓዲ እንግሊዝ ርግፀኛ እየ ክዳን ተኸዲንካ ክትኣቱ ትኽእል ኢኻ። ኖርማሊ ኣብ ዓዲ እንግሊዝ ወይ ናይ መሐንበሲ ክዳን ማለት ኖርማል ክዳን ዘይኮነስ መሐንበሲ ክዳን። ሽጎማኖ ከዓ እኹል ተማልኡ ኢኹም። ሽጎማኖ ብዙሕ እዩ ዘድልየካ። ሓደ ኮፍ ክትብለሉ ትደሊ፣ ሓደ ክትሽፈነሉ ትደሊ፣ ሓደ በጥ ክትብለሉ ትደሊ። ሰለስተ ኣርባዕተ ወይ ዝያዳ እንድሕር ወሲድኩም ፅቡቅ እዩ፣ ተመራፂ እዩ። ኣብ ክንዲ ወይ ገሊኡ ይጥልቂ ክትቅያር ትደሊ። እንታይ ከዓ ካልእ ከዓኒ ከምዚ ባደማንትል ከምዚ ምሻለኩም ናይ ድሕሪ ባንዮ ወፂኻ ትክደኖ ከምዚ ጃኬት ዓይነት ከምኡ ከማን ፅቡቅ እዩ እንድሕር ተማሊእኻ። ዳርጋ ባልጃ ሒዝካ ኢኻ ትኸይድ ብሓፂሩ። ምስኡ ከዓ ፍሩታ ዝስተይ ገለመለ። ኣብ ገሊኡ ቦታ ከዓ ይሸጡ እዮም። ካልእ ናትካ ክትማላእ ኣይፍቀደልካን እዩ። ኣብ ገሊኡ ቦታ ከዓ ናትካ ተማሊእኻ ናትካ ክትበልዕ ይፍቀደልካ እዩ። ስኢታት ከማን ፍልልይ ኣሎ። ኣብቲ ክብር ዝበለ መብዛሕትኡ ግዜ ባዕሎም ናቶም ገለ ዝሽየጥ ኣለዎም፣ መስተ ድዩ ገለ ኣብኡ ግን ዝስተይ እኳ ክትማላእ ትኽእል ኢኻ። ኣብ ገሊኡ ግን መግቢ ክትማላእ ኣይፍቀደልካን እዩ። እቲ ሕጊ ናይቲ ገዛ ክትፍትሾ ፈትን። ኣብዚ ዘለኹሞ ዓዲ ማለት እዩ። ኣብ ጀርመን ግን ጥራሕኻ መብዛሕትኡ፣ ዳርጋ እንድዒ ጥራሕኻ ጥራይኻ ክትኣቱ ዘለካ። ቴክስቲል ሳውና ኣብ ሓደ ክልተ ቦታ ኣሎ፣ ግን መብዛሕትኡ ግዜ ኣይፍቀድን እዩ። እቲ ክላሲክል ጥራሕኻ ክትኣትዎ ኣለካ። ስለዚ እዚኢታት እቲ ሕጊ ሕተቱ ኢኹም ኣብኡ፣ ማለትስ ከይትስንብዱ ከዓኒ ኣብ እምሮኹም ከዓ ከምኡ ሓዝዎ ኢኹም። ኣብ ገሊኡ ናይ ግድን ጥራሕኻ ምዃኑ ግን ከምዚ ዝብለኩም ዘለኹም ክትሽፈኑ ትኽእሉ ኢኹም። ኦኬ፣ ኣብ ገሊኡ ቪድዮ ከዓ ኣብ ካልእ ቪድዮ ጠቂሰዮ ኣለኹ እንዶ፣ ከም ማይ ጨሎት ክትሓስብዎ ትኽእሉ ኢኹም። ንጥዕናኹም ኢለየስኒ ብጌጋ ተረዲእኩምኒ። ኦፍኮርስ ማይ ጨሎት ኣይኮነን፣ ግን ናይ ብሓቂ ከዓ ውፅኢቱ ፅቡቅ ስለ ዝኾነ ኢለ ማይ ጨሎት ኢለዮ። ግን ማይ ጨሎት ኣይኮነን፣ ኦፍኮርስ ይርዳእኒ። ማይ ጨሎት ካልእ እዩ። ግን እቲ ንዓኻ ፅቡቅ ስለ ዝስምዓካ ወይ እቲ እንድዒ፣ I don't know፣ ከምዚ ፅቡቅ እንድሕር ዘየለኻ ከምዚ ምሻለኩም ናይ ዊንተር ቀጨውጨው ዘብለካ፣ ቀጨውጨው እንድሕር ኣቢልካ ናብ ከምኡ ምስ ከድካ ፍኹስ እዩ ዝብለካ። ብኸምኡ እየ ከምኡ ኢለዮ። ግን ደሓን ድማ ገሊኡ ነገር ዝዛረቦ ኣነ ከምዚ፣ ያ፣ ከምዚ ክስታይ ኣይትውሰድዎ። እንታይ ዝበሃል? እንታይ ዝበሃል? ከምዚ ኤክሳክትሊ ኣዛዊርኩም ረኣይዎ። ኩሉ ብሓፂሩ እቲ ሰብ ዝብሎ ኣዛዊርኩም ረኣይዎ። እዚኣ እያ መስለኒ እቲኣ ዝቐለለት መገዲ። ከምዚ ጠዊቕኩም ክስታይ ትግበሩ ማለት ብጌጋ ትረድእዎ ብሓፂሩ ማለት እየ። ማይ ጨሎት ኣይኮን፣ ማይ ጨሎት ካልእ እዩ። ኦኬ፣ ሶ እንታይ እዩ ኸቲ ውፅኢቱ? ስለምንታይ ኢኹም ኤክስትራ ቪድዮ ዝሰርሕ ዘለኹ? ቪድዮ ስኢነ ድየ? ኣርእስቲ ስኢነ ድየ? ናይን፣ ኣርእስቲ ሰኣንኩን፣ ኣርእስቲ በዚሕኒ ኸማን። ግን ብጣዕሚ ብጣዕሚ ውፅኢቱ ስለ ኣነ ዝኣምነሉ ልዕሊ ኩሉ ኣብ ግዜ ክረምቲ ካብ ሰዓል ድዩ ካብ ገለ ካብ ቁሪ፣ ያ ዝከላኸለልካ ማለት እዩ። ቁሪ ማለት ከዓስኒ ድሕሪኡ ናይ ብሓቂ እዩ ዝፈኽሰካ። በቃ ከምዚ ሓድሽ ዝተወለድካ እዩ ዝስምዓካ። ያ ኖይገቦርን ይበሃል ብትግርኛ፣ ከምኡ ይበሃል ድዩ? እንድዒ ከም ሓድሽ ዝተወለድካ ይበሃል ብጀርመን። ቀጣይ ክስታይ ገይረዮ ተርጉመዮ። በቃ ፍኹስ እዩ ዝብለካ፣ ኩሉ ጭንቀትካ እዩ ዘረስዓካ። ዓለም ድሕሪኡ ከም ካልእ ኢኻ ትሪኣ። ናይ ብሓቂ ከዓ እንታይ ዝበሃል ብመፅናዕቲ ረኺቦሞ ኣለዉ። እቲ ናትካ ናይ ሓጎስ ሆርሞን ከም በዓል ሴሮቶኒን የብዝሖ እዩ። ኣብ ሳውና እንድሕር ኬድካ ከምዚ፣ ያ፣ ከምዚ ሓጎስ ይስምዓካ እዩ ድሕሪኡ። ከምዚ ሕጉስ ኢኻ ትኸውን። ስለዚ ብዘይ ምኽንያት ኣይኮነን ከዓኒ ኣብ በዓል ፊንላንድ፣ ስካንዲኔቪያ፣ በዓል ስዊድን፣ በዓል ኖርዌይ፣ በዓል ራሽያ ኣብኡ ከም ባህሊ እዩ ናቶም። ከምዚ ናትና ጥሽ ባህሊ ዝኾነ ናቶም ከዓ ሳውና ባህሊ እዩ። ኣብኡ ክረምቲ ቀጻሊ ነዊሕ ስለ መሪር ክረምቲ ዘለዎም ናቶም ባህሊ ከዓ ከም ዘለዎም ማለት እዩ። ናይ ብሓቂ ከዓ ብመጽናዕቲ ከምዚ ዝብለኩም ዘለኹ ክሳብ ናትካ ሆርሞን ዝቕይር ተራ ይጻወት እዩ። ከም በዓል ሴሮቶኒን ከምዚ በቃ ሪላክስ ይስምዓካ፣ ፍሬሽ ይስምዓካ፣ በቃ ከምዚ ከኒና ዝወሰድካ እዩ ዝስምዓካ ድሕሪኡ። ምሻለካ ዘሐጉሰካ፣ I don't know ከመይ እሞ ክብለኩም እየ፣ ክገልጾ ከማን ከቢድ እዩ። እስከ ሕጂ እኹላት እንዲና ዘለና። ካባኹም ሓደ ሓደ ግበሩ እስከ ኣቲኹም ትፈልጡ። ኣብ ዩኬ ክዳን ተኸዲንካ ክትኣቱ ትኽእል ኢኻ ኢለካ እየ። እዚ ናይ መሕንበሲ ክዳን ክትክደን ትኽእል ኢኻ መብዛሕትኡ ኣብ ዩኬ። ሓደ ሓደ ግበሩ እቲኦም ዝኣተዉ፣ ክልተ ከዓ ዘይኣተኹም። ሽዑ ኣብ መወዳእታ ከዓ ንምንታይ ፅቡቅ ከም ዝኾነ ክገልፀልኩም እየ መሊሰ። ዋ ሓደ ኣለኹም፣ ዋው፣ ኦኬ፣ ብጣዕሚ ፅቡቅ። ያ ቀፅልዎ። እቲኦም ዘይኣተኹም ከዓ ዋ ሓደ እሞ ኩላትኩም ትፈልጥዎ ኢኹም። ዋ ክልተ የለን በሉ። ሎም መዓልቲ ኣጋጣሚ ግን ድሓን ኣብ ዩቲዩብ ክሰቕሎ እንዴ። እቲኦም ካልኦት ከዓ ኣብቲ ናትና ሳውና ክሉብ ኣብ ማሕበርና ይኣትዉ ይኾኑ። ያ ማሕበር ናይ ሳውና ክንፈጥር ኢና። ኣብ ሰሙን ብውሕዱ ሓደ ግዜ ከም ንኸይድ። ያ ከምኡ ቸሌንጅ ኣለና። ከይድኩም? ኦኬ፣ ኦኬ፣ ፅቡቅ። ክልተ ከማን ዝገበረ የለን። ዳርጋ ኩላትኩም ከይድኩም ከምዚ ዝሪኦ ዘለኹ። ዋው፣ ፅቡቅ። ሳውና ክላብ፣ ንስኻትኩም ከዓ እዚኣ ቪድዮ ሼር በልዋ። ውፅኢ እሞ ፅቡቅ ተሰማሚዕኩም ዶ? እስከ ፀሓፍሎም ነቲኦም ዘይኣተው። ኣነ ክሳብ ዝቕፅል ኣነ ያ ንገርዎም ነቲኦም ታሕቲ ዘለኹም። ፅቡቅ ዶ ኣለኹ? እንታይ ስብ ተሰሚዕኩም? ፅቡቅ ዶ ተሰሚዕኩም? ሶ እዚኣ ዊንተር ብሉስ ቀጨውጨው ከይንብል፣ ካብ ጭንቀት ክንወፅእ ኢለ እዚ ሓደ መድሃኒት እዩ። መድሃኒት እንደ ዝደሊ ዘለኹ ሓኪም ኣይኮንኩን፣ ግን ሓደ መድሃኒት ካብቲ ናይ ጭንቀት ዘውፃልካ እዚ። ሶ ኣሎራ ነቲ ኢሙን ሲስተም ስክፍታ ተሰሚዕኒ። ዋይ ስክፍታ፣ እወ፣ ስለዘይለመድናዮ ንዓኻ ጥራይ ኣይኮነን፣ ስክፍታ ተሰሚዕኒ። ንዓይ ከማን ከምኡ እዩ ይገርመካ። እታ ኣተዓባብያ እኳ እዩ። ኣባይ ከማን ኣብ ኩላትና መሓዙተይ ከማን ከምኡ። መጀመርያ ትስከፍ ኢኻ። ስለዘይዕበየና እኳ እዩ። ግን ንጥዕናኻ እዩ፣ ክትሓስብ ኣለካ። ስክፍታ ክስማዕ፣ ከምዚ ዝበልኩኹም ከዓ ክትሽፈን ትኽእል ኢኻ። ኦኬ። ኦኬ፣ እስከ እንታይ ደኣኒ እቲ ናትካ ኣይረኣየና ኣሎ። ቢዝነስ ገለ ትብል ኣለኻ። ብዛዕባ ቢዝነስ ድዩ ሎሚ ዋላ ካልእ እዩ? ይሕዋተይ በብዓይነቱ ኣርእስቲ እዩ ዘለኒ። ቢዝነስ ከማን ክመፅእ እዩ። Just a second። ግን ቢዝነስ ትማሊ ነይሩ ኣብ ቪድዮ ኣብ ዩቲዩብ ሰቒለ ኣለኹ። እሳ ከዓ ሼር በልዋ ፕሊዝ። ኣብ እግሪ መገዲ ክብለኩም። ሕጂ ንምንታይ እዩ ፅቡቅ ክነግረኩም? ነቲ ኢሙን ሲስተም፣ ነቲ መከላኸሊ ናይ ክስታይካ፣ ናይ ሕማማት ኢሙን ሲስተም ብጣዕሚ ፅቡቅ እዩ። በርከ እቲ ሓንሳብ ኣብ ማሙቕ፣ ሓንሳብ ኣብ ዝሑል ገለ ክትኣቱ ከለኻ ነቲ ደምካ ሲርኩሌት ይገብሮ እዩ። ፅቡቅ እዩ ነቲ ደምካ፣ ሪፍሬሽ ትኸውን ኢኻ ማለት እዩ። ድሓር ከማን ቁሪ ቀልጢፉ ኣየጥቅዓካን እዩ፣ ተረዲእኻኒ? ኣየጥቅዓካን እዩ። ሶ ኣገዳሲ እዩ። ነቲ ሓንሳብ ኣብ ማሙቕ፣ ሓንሳብ ብዝሑል ትሕፀብ ገለ ፅቡቅ እዩ። ሓደ ያ ክናይፕ ዝበሃል ከማን፣ ክናይፕ ባድ፣ ክናይፕ ሓደ ፍሉጥ ቀሺ ይመስለኒ ነይሩ፣ ግን መፅሓፍ ቀደም ዝፀሓፈ ናይ ቀደም እዩ። እሱ ከማን ካብ ቀደም ንብዙሕ ሕማማት ሓካይም ከማን ናብ ሳውና ኪድ ዝብሉኻ ኣለዉ። ብሕልፊ ክናይፕ ፍሉጥ ሰብኣይ ናይ ጀርመን ዝነበረ፣ እንድሕር ዘይተጋገኹ ከምዚኦም ኣቕሽሽቲ ኣብ ክስታይ ዝነብር ዝነበረ እዩ፣ ኣብ ገዳም ገለ ዝነብር ዝነበረ እዩ፣ ቀደም ዝፀሓፎ ማለት እዩ። እንታይ ውፅኢቱ ከም ዝኾነ፣ ሓንሳብ ብጣዕሚ ዝሑል ክትሕፀብ ከለኻ ከዓ ኣሎ ኣብቲ ነብስና ዝፍጠር ከማን ብሕልፊ ከምዚ ዳውን ኣለኻ፣ ሞቲቬትድ ክትገብረካ ይኽእል እዩ። ብዙሕ ነገር ኣብቲ ነብስኻ ስኒ ዘላዕሎ ጉዳያት ኣሎ ማለት እዩ። እቲ ናብ ዝሑልን ናብ ውዑይን ክትከይድ፣ ብትግርኛ ክገልፀልኩም ቁሩብ ከቢድ እዩ ንዓይ። ኣባ ነቲ ዱርሽብሉቱንግ፣ ነቲ ሲርኩሌሽን፣ ነቲ ደምካ ፅቡቅ እዩ ብሓፂሩ። እቲ ንልብኻ ከማን ፅቡቅ እዩ፣ ግን ክትጥንቀቕ ኣለካ። ከምዚ ዝበልኩኹም ኣብ ሳውና ፀኒሕካ ሃንደበት ኣብ ዝሑል ኣይትኣትውን ኢኻ፣ ቀስ ኢልካ ኢኻ። ቅድም ፍሬሽ ኤር 5 ደቂቕ ክሳብ 10 ደቂቕ ክትኣትው ኣለካ፣ ድሕሪኡ ከዓ ዝሑል። ስትሬስ እንድሕር ኣለካ ከዓኒ ሪላክስ ይገብረካ፣ እቲ ሴሮቶኒን ሽፒግል ናትካ የልዕሎ። ከምዚ ዝበልኩኹም ብኸምኡ ከማን ሕጉስ ይስምዓካ ወይ ያ በቃ እቲ ዓለም ስኒ ያ ኣፅቢብካ ኣይትሪኣን ኢኻ ብሓፂሩ ድሕሪ ሳውና ክትብሎ ትኽእል ኢኻ። And ንቆርበትካ ከዓ ኦፍ ኮርስ ብጣዕሚ ፅቡቅ እዩ፣ ቆርበትካ የፅርዮ እዩ። ኢብሃብት እቲ ስምታት፣ እቲ ርስሓት ኣብ ነብስና ዘሎ ከማን በቲ ረሃፅ ይወፅእ እዩ። እንተኽኢልኩም ከማን ኣቐዲምኩም፣ ቅድሚ ሳውና ምኻድኩም ሓደ ምሸት ኣቐዲምኩም ኮኮስናት ድዩ ወይ ኦላይቭ ኦይል ጌርኩም ወይ ሴዛም ኦይል ጌርካ፣ ስምስም ይበሃል ብትግርኛ መስለኒ፣ ዘይቲ ጌርካ፣ ብዝኾነ ዘይቲ ናቹራል ዝኾነ ግን ምሻለኩም፣ ኦላይቭ ኦይል እቲ ዘለካ ኣብ ገዛ፣ ኮኮናት ከማን ፅቡቅ እዩ። እሱ ተለኺኻ ትሓድር ምሽ፣ ምስ ተለኽኻ ኣብኡ ከዓ ኣብኡ ከለኻ ተሓፂብካ ኣብኡ እንድሕር ኬድካ ናብ ሳውና እቲ ዘይቲ ኣብ ነብስና ስለ ዝሰርሕ፣ ዘይቲ ኣብ ነብስና እንድሕር ኣሎ ዝኾነ ስምታት ብትኪ ናይ ማካይን ዲና ብዝኾነ ኣብ ነብስና ዘሎ ወይ ብመግቢ ብኖርማል ክወፅእ ዘይክእል ብቆርበትና ከምኡ ጌርና ከማን ክነውፅኦ ንኽእል ኢና። እዚ ሕጂ ሓደ ቴክኒክ ናይ ኣዩቬዳ እዩ። ኣዩቬዳ ከዓ ናይ እዚኦም ህንዲ ሕክምና ማለት እዩ። ከምዚ ኣዩቬዳ ክትብሎ ከለኻ እቲ መፅናዕቲ ናይ ነዊሕ ህይወት ማለት እዩ። እንድሕር ልክዕ ኣተርጊምካዮ ኣዩርቬደር መፅናዕቲ ናይ ነዊሕ ፅቡቕ ህይወት ማለት እዩ። ያ ናይ ቀደም ዝፀሓፍዎ ሳንስክሪት ዝበሃል መፅሓፍቲ ህንዳውያን ቀደም ዝፀሓፍዎ ብባህላዊ መድሃኒት ወይ ባህላዊ ናቶም ናይ ባህላዊ ከመይ ጌርካ እንተነቢርካ እዩ ፅቡቕ ንጥዕናኻ። ናይ መግቢ ጥራይ ኣይኮነን፣ ናይ ኩሉ ናይ መድሃኒት ናይ ቆፅልታት እንታይ እንተገበርካ ሓይ ሰዓት ክንደይ ክትበልዕ ኣለካ፣ ሰዓት ክንደይ ክትድቅስ ኣለካ፣ መዓስ እንተተሲእካ እዩ ፅቡቕ ንነብስኻ። እዚታት ሕጂ ኩሉ መፅናዕቲ ኣለዎም ናይ ቀደም ማለት እዩ። ሓደ ከዓኒ ማሳጅ ድዩ ካብቲ ንጥዕናኻ ፅቡቕ ዝኾነ ንእምሮኻ ፅቡቕ ዝኾነ ናብ ማሳጅ ከማን እንድሕር ኬድካ ድሕሪ ሳውና ሞር ኤፌክት ኣለዎ። ብርክት ኦልሬዲ እቲ ኣካላትካ ክስታይ ኮይኑ ኣሎ ምሽ ኣለኩም እቲ ዕፅምትኻ ገለ ሾን እቲ ማሞ ስኒ ኣብ ሳውና ምስ ኣተኻ ድሕሪኡ እንድሕር ማሳጅ ጌርካ ከዓ እቲ ኤፌክት ናይቲ ማሳጅ ይብርትዕ። ግን ክልቲኡ ከማን ኣብ ነንበይኑ መዓልቲ ክትገብሮ ትኽእል ኢኻ። ግን ኣብ ብዙሕ ሳውና ቦታ ከማን ብከምኡ ምኽንያት ክልቲኡ ኣለዎም። እንድሕር ደሊኻ ኤክስትራ ቆፀራ ትወስድ ናይ ማሳጅ ማለት እዩ። ንዕፅምትኻ ከማን እዚ ብጣዕሚ ኣገዳሲ እዩ። እዚ ሳውና ብሕልፊ እቲኦም ባኮ ሓፍ ኮፍ ተብሉ፣ ከቢድ ስራሕ ናይ ጉልበት ዝሰርሑ ወይ ድማ እንታይ ዝበሃል ኣብ ቁሪ ቦታ ትሰርሑ፣ ቁሪ ዝኣትወኩም ፀፀኒሑ ስለ ኣብ ደገ ትሰርሑ ከምዚ ኮንስትራክሽን ወርክ ገለ መለ ወይ ድማ ነዊሕ ማኪና እንድሕር ትዝውር ኮይንካ፣ እዚአን ዓበይቲ ማኪና፣ ሳውና እንድሕር ከይድካ ሞር ነቲ ሕቆኻ ድዩ ንገለ ብጣዕሚ ፅቡቅ እዩ ብሓፂሩ። ኤንድ ከምዚ ዝበልኩም ከዓ ንእምሮኻ ዝኾነ ስትሬስ ማለትስ ንኩላትና እንድሕር ያ ማለትስ ኣብ ናይ ግድን ከቢድ ስራሕ ዘለዎ ጥራይ ኣይኮነን ዝኸይድ። ብዝከኣል መጠን ኣብኡ ገንዘብ ነጥፍኦ ከዓ ከም ዘይጥፋእናዮ ክንቆፅሮ ኣለና። ብርክ ንጥዕናኻ እዩ፣ ክንዲ ዕፅፊ ከዓ ክመልሰልካ እዩ ነብስኻ ማለት እዩ። ሓይሊ ድዩ ገለ ድዩ እቲ ሞር እቲ ድቃስካ ከማን ፅቡቅ ኢኻ ትድቅስ ድሕሪኡ። ሓቂ ሓሽ እዚኣ ክስታይ ዝያዳ ኣሎ፣ እዚ ከማን ኣይፀሓፈቶን ኣብዚ AI እንዲ ሓቲተ ግን ሪኢኹም ኣነ ካልእ ይብለኩም ኣለኹ። እዚኢታት ኣብዚ የለን ሕጂ። ብርከ ድቃስካ ከማን የስተኻኽሎ እዩ። ፅቡቅ ኢኻ ትድቅስ፣ ዲፕ ኢኻ ትድቅስ። ያ ሞር ኤነርጂ ዘለካ እዩ ዝስምዓካ ድሕሪኡ። ያ ሶ ንብዙሕ ነገር ፅቡቅ እዩ ብሓፂሩ። ስለዚ ከም መድሃኒት ክትብሎ ትኽእል ኢኻ። ኣለዉ ከማን ከምዚ ዝብለኩም ሓካይም ናብ ሳውና እስከ ክትከይድ ፈትን ይብሉኻ እዮም ማለት እዩ። ከምዚ ዝበልኩኹም ግን ናይ ልቢ ሕማም ናይ ገለ እንድሕር ኣለካ ግን ፕሊስ ምስ ሓኪምኩም ተዛረቡ። ድሓር ከዓ ኣብኡ ገለ ኮይና ከይትብሉኒ። And እዚ ኣገዳሲ እዩ። ኦኬ፣ ኣይ ሆፕ ጠቂሙኩም ክኸውን። ኣብ ቀፃሊ የራኽበና። መሊስ ካልእ ኣርእስቲ፣ ኣገደስቲ ኣርእስቲ ኣለኒ። እዚኣ ሕጂ ንመጀመርያ እያ ነይራ። ኣይ ሆፕ ክጠቕመኩም። ጎኒ ብጎኒ ከዓኒ ኣብ ግዜ ክረምቲ ቫይታሚን ዲ ከይትርስዑ። ያ ቫይታሚን ዲ ብጣዕሚ ኣገዳሲ እዩ። በጃኹም ኣሕዋተይ፣ ብርከ ኣነ እዚ ኩሉ ሓደጋታት ዝፍፀም ዘሎ ኣብዚ ሕብረተሰብና ሓደ ካብቲ ጭንቀት ዘሎ እዩ። ጭንቀት እዩ ዘብፅሓና ዘሎ። ብርከ ብኸምኡ ከዓኒ እዚታት ዘምፆ ዘለኹ እንተ ማለት ጭንቀት ዘይብሉ የለን፣ ግን እቲ ኣገባብ እቲ ጭንቀት ከመይ ጌርካ ክትዕግዶ ወይ ከመይ ጌርካ ቴክኒክ ኣሎ፣ ዝተፈላለየ ቴክኒክ ኣሎ። ስትሬስ እንድሕር ኣለካ እቲ ስትሬስ ክትቅንሶ ኣብ ህይወትካ። ስትሬስ ዘይብሉ የለን ብሓፂሩ። ያ ኣብቲ ሓደ ብዙሑ ኣብቲ ሓደ ጎደሎ እዩ፣ ግን ኣተሓሳስባ ማይንድሴት ናትካ ከዓ ወሳኒ እዩ። እቲ ስትሬስ ባዕልኻ ክተባዝሖ ትኽእል ኢኻ፣ ባዕልኻ ከዓ ክትቅንሶ ትኽእል ኢኻ። ስለዚ እቲ ቫይታሚን ዲ ክንወስድ ኣገዳሲ እዩ። ነቲ እምሮና ከማን ብጀካ ንእምሮና ከዓ ንኻልእ ከማን ቪድዮ ኤክስትራ ሰሪሐ ኣለኹ፣ እሱ ፈትሽዎ ኢኹም። ኤክስትራ እዚ ኩሉ ኣብ ፕሌይሊስት ቫይታሚን ዲ ኢኹም ትረኽብዎ። ናይ ፕሌይሊስት ኦኬ፣ ቫይታሚን ዲ ከማን ሓንቲ ገይረ ኣለኹ። ግን ኣብ ፕሌሊስት እንታይ እያ ዝበሃል፣ ጥዕና ትብል። ኣነ ሓኪም ኣይኮንኩን፣ እዚኣ ከማን ኩሉ ግዜ ክብለኩም ኣለኒ። ግን እዚ ብሓፈሻዊ ኣፍልጦ ስለ ዝኾነ ያ ክነግረኩም ከዓ ይደሊ። ንዓይ ዝጠቕመኒ ንዓኹም ክጠቕመኩም ከዓ ተስፋ ይገብር ማለት እዩ። ኣብዚኣ ከዓ ሓንቲ ነገር እስኪ ኣብዚኣ ረስዕያ ነይረ። እዚኣ ከማን ፅብቕቲ እያ። እቲኦም ማራ ጭንቀት ዘለኩም ካልእ ከኔና እንድሕር ዘይትወስዱ ኮይንኩም ከርእየኩም እየ። ውሰድዋ ኣይብለኩም እየ፣ ግን ትጠቅም እያ። ዘፍርሕ ነገር ከዓ ኣይኮነን። ከምዚ ማራ እንድሕር ደቢንካ ኣሎ፣ ቫይታሚን ዲ ኣይሕግዘካን፣ ሳውና ኣይሕግዘካን፣ ስፖርት ኣይሕግዘካን ኣሎ፣ ግን ፀፀኒሑ ይድብነካ ኣሎ። እዚኣ ፈትና፣ እዚኣ ፈትና፣ እዚኣ ከርእየኩም እየ። እንታይ እያ እዚኣ? ዮሃንስ ክራውት ይበሃል። ብእንግሊዝ ፈትሽዋ ኢኹም። ሕጂ እንድዕቲ ሽማ ረሲዐ፣ ሕጂ ከማን ሼር በልዎ እዚ ላይፍ። ኤግዛክትሊ ዮሃንስ ክራውት ይበሃል። ጃስት ከኒና እዩ። ሓንሳብ ኣብ መዓልቲ ትወስዶ፣ ፀገም የብሉን። ኣብዚ ከዓ የርእየኩም እንድዒ፣ እዚኦም ከዓ ቲክቶክ ይዓፅውኒ። ከኒና ገለ ተሸጠሎም ኣላ ከይብሉኒ። I don't know። ዮሃንስ ክራውት እያ ትበሃል። መሊሰ ከርእየኩም እየ። ኣብ ዝኾነ ኢኹም ትረኽብዋ። ኣብ DM ሮስማን ትረኽብዋ ኢኹም። እሱ ፈትንዎ ኢኹም። ክልተ ሰሙን ከማን ይኹን። እዚ ፕሲሾፋርማካ እንድሕር ትወስድ ኮይንካ ግን፣ እዚ ናይ ሕክምና ናይ ዲፕሬሽን ገለ መለ እንድሕር ካልእ ትወስድ ኣለኻ፣ ክትሕውሶ ኣይፍቀደልካን እዩ። ፅቡቕ ኣይኮነን። ኣባ ኖርማል ድኳን እያ ትሽየጥ። ብቆፅሊ እዩ ዝስራሕ። ካብ ቀደም ኣትሒዞም እዮም ዝጥቀሙ። እንድሕር ማራ ክስታይ ጌርካ ኣሎ፣ ሪኮመንድድ ዘይገብርን ብልልና። ኖ፣ እንታይ ኣይሰምዓኹ፣ እንታይ ዶክተር ሪኮመንድድ ዘይገበረልና። ኖ፣ ኖ፣ ኣኽ፣ ያ፣ ኦኬ። ኣሎራ፣ እዚ ከማን ጌጋ ርድኢት ኣለና ኣሕዋተይ። ዶክተር ዘይበለናስ፣ ኖ፣ ኖ ይብለኒ ኣሎ። ሓካይም ሓደ ክትፈልጡ ዘለኩም ኣብዚ ዓዲ፣ ብሓፂሩ ኣነ እንድዒ እዚኣ ኣርእስቲ ኣብቲ ሕብረተሰብና ኣይተረድኦምን ኣሎ። እዚ ናይ መብዛሕትኡ ናይ ወፃኢ ሕክምና ናይ ቢዝነስ እዩ። እስኻ ባዕልኻ ንነብስኻ ክትሕግዛ ክትፍትን ኣለካ። ብዝከኣል መጠን ኣብኦም ኣየውድቐካ ባህሊት እየ። ከማን ከምኡ ጸሎት ንግበር በቃ። ምሽ ኣለካ፣ ኣነ ናተይ፣ እዚ ናተይ እምነት እዩ። ስለ ብዙሕ ዝረኣኹ ሓኪም ማለት ድማ ባዕልኻ ፈትሾ። ኣነ ዝብለካ ዘለኹ ዮሃንስ ክራውድ፣ ኣነ ሓኪም ኣይኮንኩን። ውሰዱ ኣይትውሰዱ ከማን ኣይብለኩም እየ። ኣነ ግን ንነብሰይ ባዕለይ ክሕግዛ እየ ዝኣምን ካብ ንሓኪም ወይ ንኻልእ። እዚ ናተይ መርገፂ ካብ ቀደመ እዩ። ክታበት ኣይኣምን፣ ገለ ይኣምን። ናተይ መርገፂ እዩ እዚ። እዚ ከዓ ምኽንያታት ኣለዎ። ብዝተፈላለየ ቪድዮ ከዓ ገሊፀዮ ኣለኹ። ሓኪም ዝሃበኩም ከዓ መርምርዎ ኢኹም። እንታይ እዩ ውፅኢቱ? ናይ ግድን የድልየኒ ድዩ? ባዕሎም ክንደይ መፅሓፍቲ ኣሎ። እቲኦም ዝዓበዩ ሰረቕቲ እዮም። እቲ ሓኪም ጥራይ ዘይኮነስ እቲ ኢንዳስትሪ ንባዕሉ፣ እቲ ኢንዳስትሪ፣ ፋርማ ኢንዳስትሪ ስኒ ካብቲኦም ዝሃብተሙ፣ ብሰብ ጥዕና ዝፃወቱ፣ እሳቶም ከም ትምለሶም እዮም ክገብሩካ ዝደልዩ ብሓፂሩ። እስኻ እንድሕር ሓዊኻ ወፃኢ ኣታዊ የብሎምን፣ ተረዲእኩምኒ? ስለዚ ናቶም ተገዳስነት እንታይ እዩ? እስኻ ክትምለሶም ብሓፂሩ። ስለዚ ባዕልኻ ነብስኻ ክትሕግዝ ኣለካ። ኦፍ ኮርስ ከቢድ እንድሕር ሓሚምካ ኣማራጭ የብልካን። ናይ ልቢ ኦፕሬሽን እንድሕር ክትገብር ኮይንካ፣ ኣይተሓኪም ኣይትተሓክም ክብለካ ኣይደልን እየ። ግን ኣብ ዝኾነ መፍትሒ ኣሎ። ኣብ ዝኾነ ብዙሕ ኣልተርናቲቭ ኣሎ። ብዙሕ ነገር ስኒ ከማን፣ ብዙሕ ሕማማት ከማን ብቐሊሉ ክሕክምዎ ምኽኣሉ። ግን ኮለል እዮም ዘብሉኻ ብሓፂሩ። ናተይ ክስታይ፣ ናተይ ተመክሮ፣ እዚ ከዓ ዝተፈላለየ መፅሓፍቲ ኣሎ። እቲ ሲስተም ናይዚ ወፃኢ ክሪቲሳይዝ ዝገብሩ። እዚ ክታበት እንታይ፣ ንመን የሕውዮ ንክታበት? ክታበት ዝተኸተበ ሓሚሙ፣ ዘይተኸተበ ሓሚሙ። ዝተኸተበ ኸኒ ሳምታይምስ ዝገደደ ሓሚሙ። ተረዲእኩምኒ? ስለዚ እዚኢታት ከይፈለጥና በጃኹም፣ ዝኾነ ኣነ ክስታይ ክትነቕፉኒ ቅርብቲ እየ ኣብ ኩሉ። ግን እቲ ደስ ዘይብለኒ ኣብቲ ሕብረተሰብና ሓንቲ ንእሽተይ ኣፍልጦ ሓኪም ስለ ዝኾነ ክትኣምኖ የብልካን። እስኻ ባዕልኻ ከማን ክትምርምሮ ኣለካ። እዚኣ ከኒናስ ናይ ብሓቂ ተድልየኒ ድያ? እዚኣ ኣንቲቢዮቲካ ተድልየኒ ድያ? ኣንቲቢዮቲካ እንድሕር ቀጻሊ ትወስድ ኮይንካ ጸጸኒሕኻ ኣብቲ ናይ ብሓቂ ዘድልየካ ከም ዘይሰርሕ ከዓ ክትፈልጥ ኣለካ። እቲ ሓኪም ግን ኣይግድሾን እዩ እሱ። እሱ እቲ ፕሪስክሪፕሽን ንዓኻ ይሃበካ ጥራይ። ተረዲኻኒ? ሕጂ ሓድሽ ሕጊ ከውፁ ደልዮም ኣለዉ። ዝመፅእ ዘሎ ዓመት ነብሲ ወከፍ ሓኪም 25 ካብ ሚእቲ ካብቲኦም ሰባት ዝኸድዎ ክኸትብ ኣለዎ ኣብ ጀርመን። እዚ ሓድሽ ሕጊ እዩ። ክታበት የድልዮ ድዩ ኣየድልዮን ብዘየገድስ። ያ፣ ኤክስትራ ቪድዮ ሰሪሐ ኣለኹ፣ ንስኻትኩም ግን ኣይትርእይዎን ኢኹም። እቲ ክታበት ጽባሕ ንግሆ እንታይ ከም ዘምጽኣልና ግን ኣይንፈልጥን ኢና። ተረዲኽኒ? ተረዲኻኒ? ስለዚ ኣዛዊርና ንረኣዮ። ሓኪም ምናልባት ኣብ ዓድና፣ I don't know፣ ኣብ ካልእ ዓዲ ወይ እቲኦም ናይ ቀደም ሓካይም ኣለዉ ጥዑያት ብዙሓት፣ ግን ዘይጥዑያት ይበዝሑ። ኣግሂደ ክብለኩም፣ ናይ ገንዘቦም ናይ ጅቦኦም እዩ ዘገድሶም። ኣነ ባዕለይ ርእዮም ኣለኹ ድሓን። ብኸምኡ ከዓ ኣነ ኣይኣምነሉን እየ ዝሕክምና ኣብዚ ዓዲ። ኦፕሬሽን ዘየድልየካ ኦፕሬሽን የድልየካ ይብሉኻ። ኦፕሬሽን ሕጂ ስታቲስቲክ ኣሎ። ቀደም ናይ እዚ ሁፍተ እንታይ ዝበሃል፣ እዚ ሁፍተ እዚ እንታይ ኣብዚ ጎኒ እዚ፣ I don't know፣ ሁፍተ እዚ ኦፕሬሽን ንዘየድልዮ ሰብ ኦፕሬሽን የድልየካ ይብልዎ። ንመን እዮም ከዓ ብብዝሒ ዝብልዎ? ስታቲስቲክ ኣሎ። ነቲኦም ፕራይቨት ዝበለፀ ኢንሹራንስ ዘለዎም። ከመይ ገይሮም ደኣ እቲኦም ዝበለፀ ኢንሹራንስ ዝበዝሐ ኦፕሬሽን ይገብሩ ኣለዉ? ስለ ዝበዝሐ ዝኽፈሉ ካብቲኦም ፕራይቨት፣ ንሕና እኳ ኩላትና ናይ መንግስቲ እዩ ዘለና ደሓን መብዛሕትና። ሓቀይ? ውሑዳት እዩ ካብ ሕብረተሰብና ፕራይቨት ኢንሹራንስ ዘለዎ ክቡር። ግን እቲኦም ኢንሹራንስ ብዙሕ ሕቶ ከይሓተቱ ናይ መንግስቲ ዘይኮኑ ስለ ዝኸፍሎም ዝፈልጡ፣ ንዘድልዮን ንዘየድልዮን ኦፕሬሽን የግብሩሉ ኣለዉ። ያ፣ ስታቲስቲክ ኣሎ እዚ ብዛዕባ እዚ። ድማ ትፈልጥ ዶኒ ክንደይ ሰብ ኣብ ዓመት ብሕክምና ከም ዝመውት? ብሰንኪ ሕክምና ንክሓዊ ኢሉ ዝኸደ፣ ብሰንኪ ሕክምና ግን ብሰንኪ ፕሪስክሪፕሽን፣ ብጌጋ ፕሪስክሪፕሽን ወይ ብብዝሒ እቲ ከኒናታት ከም ዝሓምም ኣለዋ። ከኒናታት ከማን ኣብ ዩቲዩብ ፈትሽዎ፣ ጭራሽ ክትወስደን ዘይብልካ፣ ውዒሉ ሓዲሩ ከም ዝቐትለኻ ግን ከምኡ እንዳፈለጡ ይህቡኻ። እዚ ኸ እንታይ ትብሎ? ሓኪም ዝሃበኒ ጥራይ ዝወስድ ክትብለኒ ከለኻ፣ ኦኬ፣ ከምኡ ግበር። ግን እቲ ሓደ ጎኒ ከዓ ክትፈልጦ ኣለካ ማለት እየ። ተረዲእኩምኒ? ናትኩም ምርጫ እዩ ኩሉ። ግን ኣሳፊሕኹም ከይሓተትኩም ከዓ ወይ ኣፍልጦ ከየጥረኹም ከዓ ከም ንጥር ኢልካ ከምዝን ከምዝን እዩ ኣይትበሉ ፕሊስ። ማለት ኣነ እቲ ኣፍልጦ ናተይ ወይ ሓገዝ ኢለ እየ ዝነግረኩም ዘለኹ፣ ክጠቕመኩም ኢለ። ግን ኣዛዊርና ክንሪኦ ኣለና። ገሊኦም ሰባት ኣለዉ ሓካይም፣ ሕጂ ንኣብነት ንዓይ ናተይ ሕጂ ሓኪም ቫይታሚን ዲ ክወስድ ደልየ፣ ክወስድ እየ ገለ ኢለዮ፣ ከም ሳክት እየ ከማን ኢለ ኣይሓተትክዎን፣ ክወስድ ዶ ኣይወስድን ኢለ። ኦይ፣ ወሲደ ይፈልጥን እየ፣ ግን ሕጂ ቅድሚ ክንደይ ዓመት እዩ፣ ቀደም ኣይወስድን እየ ነይረ። ሕጂ ሎሚ ዓመታት እኳ እዩ ከዓ ዝያዳ ከምኡታት ክብሉ ጀሚሮም ነው። ቀደም እቲ ሰብ ንቆለውዕ ጥራይ ዝህብ ነይሩ። ሕጂ ኖ፣ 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 ኣየድልየክን እዩ ንዓኺ፣ ናትኪ ደም ኩሉ ጽቡቕ ኣሎ ገለ ገለ ኢልኒ። ግን ኦፍ ኮርስ ከምኡ እዮም ዝብሉኻ፣ በርከ ምስ ሓመምካ መታን ክትመጾም እያ። ሶ ዋ፣ ከመይ ደኣ ግን ከምኡ ትብል? ኩሉ ሰብ ከምኡ እዩ ዝብል። ኣብ ክረምቲ ፀሓይ ምሽ የላን ገለ ኢለዮ። ናይ ኣየድልየክን እዩ ንዓኺ ኢልኒ። ሽዑ ግን ናተይ ጉዳይ ገይረ ይወስድ እየ፣ ቫይታሚን ዲ ይወስድ እየ። እዚ ከማን ቀሪበዮ ኣለኹ ከርእየኩም። ናይን ኣብዚ ኣይኮነትን፣ ሻደ። ግን ኣብዚ ኣብቲ ክስታይ ኣላትኩም፣ ኣብቲ ፕሮፋይል ናተይ ኣላትኩም። እዚኣ ኣይኮነትን፣ እዚኣ ካሊኣ፣ ግን እዚኣ ከማን ደሓን ቫይታሚን ዲ ግን ከምዚኣ ትመስል፣ ካብቲ ሓደ ካምፓኒ እየን። ኣብቲ ናተይ ክስታይ ኣለኩም፣ ግን ኣብ ድኳን ከማን ክትገዝእዎ ትኽእሉ ኢኹም። ኣነ ኩሉ እቲ ዝጠዓመኩም ግበሩ፣ ተረዲእኩምኒ? ኣብቲ ናተይ ሊንክ ኩሉ ዝሓድገልኩም ከማን ከም ኣነ ስለ ዝጥቀመሉ እየ እምበር፣ ኳሊቲ ኣለዎ ስለ ዝተባሃለ እዩ እምበር፣ ኣብ ድኳን እየ ቅድሚ ሕጂ ዝገዝኦ ነይረ። እቲ ናይ ድኳን ከማን ይሓስር ሓቂ ሓይሽ፣ ግን ውፅኢቱ ፅቡቕ ረኺበዮ። እቲ ናይ ዝገዝኦ ዘለኹ፣ እቲኣ ናይ 1000 እንድሕር ገዚእኻ መዓልታዊ ትወስዳ፣ እቲኣ ናይ 20 እንድሕር ገዚእኻ እሳ ከዓ ቁሩብ ትኸብር፣ ኣብ 20 መዓልቲ ትወስዳ ማለት እዩ። እሱ እቲ ድኳን ኣነ ኣብኡ ሓዲገልኩም ዘለኹም ናይ ብሓቂ ብሉፅ እዩ። ፕሊዝ ተጠንቀቁ። ኣብዚ ቲክቶክ ዶ ኣብ ዝኾነ ኢንተርኔት ኣማዞን ዶ ዝኾነ ከኒና ኣብ ከምኡ ክንጥንቀቕ ኣለና። በርከ ኣብኡ መዓት ገለመለ ካብ ቻይና ዶ ካብ ገለ ዶ ይሸጡ እዮም። ድሓር ከዓ ፅቡቅ ከም ዘይኮነ ይነግሩኻ፣ ድሕሪ ክንደይ ኢኻ ትረኽቦ። ስለዚ ኣነ ጥንቅቕቲ እየ ብከምኡታት ማለት ስኒ፣ ወይ ኣብ ድኳን ግዛእ፣ ምዝጉብ ድኳን፣ ወይ ድማ እቲ ሾፕ እንድሕር ኮይኑ ከዓ እቲ ሾፕ ትራስት ፓይለት ኢልካ ፈትሾ ኢኻ ኩሉ ግዜ። ኣብ DM ከማን ኣሎ፣ ኣብ ሮስማን ኣሎ፣ ኣብ ኩሉ ኣሎ እዩ ኣሕዋተይ። ያ፣ ሶ ጽንሕሞኒ ኩሉ ኣፕሩቭ ክገብረልኩም እየ። ስለምንታይ እያ ክስታይ ናትኩም ኮመንት ድምስሶ ዘላ? ፊልተር ትገብረላ፣ ጽቡቕ እንዳጸሓፍኩም ስኒ ፊልተር ትገብረላ ዘይስርሓ። ጽናሕሞ ጀስት ሰከንድ፣ ኩሉ ከፊተልኩም ኣለኹ መታን ነንሕድሕድኩም ክትመላለሱ፣ ኣብኡ ብታሕቲ ክትተሓጋገዙ። ግን ሓኪም ዝበለና ከዓ ዝሃበና ንፈትሾ። ብሕልፊ ኣብዚ ፕሲሾፋርማካ ድዩ ኣብዚ ናይ ልቢ፣ ብሰንኪ ናይ ልቢ ከኒና ክንደይ ሰብ እዩ ኣብ ዓመት፣ ስታቲስቲክ ኣሎ፣ ፈትሽዎ ኢኹም። ሕጂ jeder dritte Tote፣ ብትግርኛ እንታይ ማለት እዩ? Jeder dritte Tote፣ jeder dritte ኣብ ጀርመን ብሰንኪ ምሒር ጌጋ ሜዲኬሽን ስለ ዝወሃቡ ይመቱ ማለት እዩ። ከምኡ ስታቲስቲክ ኣሎ። Jeder dritte Tote ብሰንኪ ጌጋ ክስታዩ ሕክምና ሜዲኬሽን ኣብ ጀርመን ትርእይዎ ኣለኹም። እቲ ምዕባለስ ናበይ ከም ዘብፅሓካ ተረዲኻኒ? እዚኦም ሕጂ ገሊኦም ብዘይ ከኒና ምስ ሓሾም ነይሩ ማለት እዩ ብሓፂሩ። ስለዚ ከኒና ከኒና ሓኪም ዝሃበና ሓኪም ዝበለና ጥራይና ንሰማዕ ኣይትበሉ በጃኹም። ቁሩብ ክስታይ ንኹን። ብሕልፊ ኣብዚ እዋን እዚ ክታበት ክሓተኩም እዩ ሕጂ እቲ ሓኪም፣ ብርከ እንድሕር ከምኡ ዘይገበሩ ኤክስትራ ቪድዮ ሰሪሐ ኣለኹ። እቲ ሕጊ ጸዲቑ እዩ፣ ድሮ ተጀሚሩ ኣሎ። ክታበት ክሓትኩም እዮም ገና ብሕጂ ክማን፣ ኣብኡ ረኣይዎ ኣብቲ ቪድዮ ዝበልክዎ። ኣነ ኣይድግፎን እየ፣ ንዓይ ኣይድግፎን እየ። ንስኻትኩም ከዓ እንታይ ከም ትገብሩ ባዕልኹም ክሳይ ግበሩ። ውፅኢቱ ናይ ክታበት ከዓ እንታይ እንታይ ከም ዘምፀ ከማን ኣምፅዮ ኣለኹ ኤክስትራ ቪድዮ። ሕጂ ኻ ከማን እኳ ክትዛረብ ትኽእል። ቅድሚ ቁሩብ ግዜ እኳ ከማን ስፖርት እዮም ክስታይ ዝገብሩኻ ነይሮም እዚኦም። ሕጂ ከማን ክጥንቀቕ ኣለካ ስቲል፣ ግን ይፍቀደልካ እዩ። ድሮ ይወፅእ ኣሎ። ክንደይ ክሲ ኣሎ፣ ክንደይ ሰብ ከሲሱ ኣሎ። እንታይ እሞ ግን ይዓብሰልካ ከሲስካ ካሕሳ እንድሕር ረኺብካ ጥዕናኻ ዘይብልካ፣ እቲ ገንዘብ እንታይ ይዓብሰልካ? ጥዕና እዩ ልዕሊ ኩሉ። ስለዚ ኣብ ከምኡ ኣዛዊና ክንሓስብ ኣለና። ከመይ ጌርካ እቲ ክታበት ካብ ነብስኻ ክተውፅኦ ትኽእል ኢለ ከማን ሓንቲ ቪድዮ ሰሪሐ ኣለኹ። በጃኹም ናብ ኩሉ ሰብ ኣብፅሑለይ ፕሊዝ፣ ሓግዙኒ ከዓ ንስኻትኩም። ቢት ማለት እስኒ እዚ ኣነ ናይ ብሓቂ ተገዲሰ እየ ዝገብሮ ዘለኹ። You know፣ እቲ ናትና ዘይምግዳስናስ ብጣዕሚ ይገርመኒ። You know፣ I don't know፣ እቲ ሕቶታትኩም ክምለሰልኩም ብሕጂ እንድሕር ደሊኹም ከማን በቲ ናተይ ትኽእሎ ክትሕግዙ ኣለኩም። ተረዲኹም? ናብቲ ሰብ ክበፅሕ ንዓኻ ፅቡቕ እንድሕር ረኺብካዮ፣ ኦፍ ኮርስ፣ ንሕ ዘይትድግፎ ኮንካ እቲ ቪድዮ ናተይ ሼር በሎ ብሓይሊ ክብለካ ኣይክእልን እየ። ግን ነቲ ሕብረተሰብና ኣገዳሲ እየ ዝብሎ። ሓካይም ኣለውና፣ ኦፍ ኮርስ፣ ሓካይም ከማን መዓት የምፁልና ኣለዉ። ግን እቲኦም ሓካይም ሜይቢ ኣብቲ ዓዲ እቲ ሕግታት ዝቕየር ዘለዎ ኣይኮኑን ዘለዉ። ስለዚ ኣነ የምፃልኩም ኣለኹ። ተረዲኹምኒ? ኣነ ካባኹም ፈሊጠ ኣይኮንኩን፣ ግን ኣጋጣሚ እቲ ሓበሬታ ስለ ዝበፅሓኒ ንዓኹም ከዓ ይሕብረኩም ኣለኹ ማለት እዩ፣ ከም ኣፍልጦ ማለት እዩ። ከምኡ ኣይትበሊ፣ ኣነ ፈለው ኢለኪ ኣለኹ። እወ፣ እስኻ ጥራይ ግን ኮንካ፣ ካልኦት ወሒዶም። ከምኡ ኣይትበሊ። I know ክንደይ ኣለኹም ከዓ ንንፉዓት ኣይፈልጥ እየ። ክንደይ ኣለኹም ከዓ ዘመስግነኩም። ከምኡ ኩላትኩም ክብል ከለኹ ከማን ጌጋ እዩ ሓቅኻ። ኣነ ፈለው ኢለኪ እሞ ብሓደ ዶ ዩቲዩብ ትሰርሓ? ከምኣ እኳ እያ ኮይና ዘላ ናተይ። ሓደ ክልተ። ኤኒወይ፣ ሓደ ክልተ ኮይና። ግን ደሓን፣ ኣነ ብጣዕሚ እየ እንድዒ፣ I don't know። ኣነ ኣነ ኣይበሃልን እንድዮ። ኣነ ኣነ እያ ትብል ከዓ ከይትብሉ። ኩሉ ወዮ እንዲባና። ኣነ ክትብል ኣይፍቀደልካ፣ ገለ ክትብል ኣይፍቀደልካ፣ ኩሉ ወዮ። ባይ ዘ ወይ፣ እዚኣ ከማን ከርእየኩም ደልየ ነይረ። ኣብ ካልእ ኣምፅኤያ ኣለኹ። እዚኣ ከማን ካብ ንበይኖም እንድየ ከምፃልኩም ደልየ ነይረ፣ ግን እዚኣ ከማን ከርእየኩም እየ። እዚኣ ከማን ቪድዮ ሰሪሐላ ኣለኹ። ወላ ሓደ ኣይሽቅጥን እየ ዘለኹ፣ ባይ ዘ ወይ፣ ኣብዚ። ግን ኣብቲ ሊንክ ከማን ኣላሳ፣ ኣብ ድኳን ከማን ክትረኽብዋ ትኽእሉ ኢኹም። ኣብ ኩሉ ትረኽብዋ ኢኹም። ናይ ግድ ካብቲ ሊንክ ናተይ ኣይኮንኩምን። ግን ብጣዕሚ ፅብቕቲ እያ እዚኣ። እንታይ ትበሃል? ክራንቤሪ ፕላስ ዴማኖዝ እያ ትበሃል። እዚ ከዓ መኣስ እዩ ፅቡቕ? ብሕልፊ እዚኦም ፉንጊ ዘለዎም፣ ፉንጊ እንታይ ዝበሃል? ፋንገስ ኢኹም ትብልዎ ብትግርኛ መስለኒ፣ ፒልስ ብጀርመን። እዚኢታት እንድሕር ኣለካ ኣብ ቆርበትካ ድዩ ኣብ ዝኾነ ወይ ኣብ ታሕቲ ከማን የጋጥም እዩ። ባይ ዘ ወይ፣ እቲ መጀመርያ እኳ ቀጭቀጭ ጥራይ ዘብለካ፣ ሽዑኡ ዝኾነ ቅያር ትርኢ ኣብቲ ታሕቲ ከማን፣ ሽዑኡ እንዳተቀያየረ ይመፅእ ማለት እዩ። ብሓፂሩ ኣብ ካልእ ቪድዮ ገሊፀዮ ኣለኹ። እዚኣ ከዓ ብጣዕሚ ፅብቕቲ እያ። ብሕልፊ ናብ ዓድና እንተንሰዳ ኩላትና ኣገዳሲ እዩ። በርካ ኣብ ዓድና ከምኡ ኣዋልድ እዮም ኣወዳት እንድሕር ኮይኖም፣ ሕጂ ከማን ዓንቲ ወይ ንሓደ ሰብ ነጊረዮ ነይሩ። ኣይ ሆፕ ኣብዚ ኣሎ። እዚኣ ኣብ DM ትረኽቦ ኢኹም፣ ሮስማን ወይ ኣብቲ ናተይ ሊንክ ዴማኖዘ፣ ወይ ከምዚ ከኒና ኮይና ትመፃልኩም፣ ወይ ድማ ከምዚ ክስታይ ኣሎ ፓውዳ። እቲ ፓውዳ ይሓስር፣ ባይ ዘ ወይ፣ ኩሉ ግዜ ፓውዳ ይሓስር ካብ ከኒና። እዚ ከዓ ፓውደር ኣብ ማይ ትገብሮ፣ ኣብ ማይ ትሰትዮ ማለት እዩ። እዚ ሕጂ ናይ እዚ ክስታይ ፅቡቅ እዩ። ባይ ዘ ወይ ወዝ ከማን ናትካ ወዝ ከማን ይቕይሮ። ብርኪ ከምዚ ቫይታሚን ዓይነት እንድዩ፣ ጥዑም እዩ ከማን። እቲ ናቱ ክስታይ እቲ ጣዕምቱ ካብዚ ብክስታይ ዝተሰርሐ እዩ፣ ብፍሩታ ዝተሰርሐ እዩ። እዚአን ፍሩታ ትፈልጥወን? እዚአን ፍሩታ እዚ እዩ ዴማኖዘ። እዚአን ፍሩታ ትርእይወን ኣለኹ፣ ብኡ እዩ ዝተሰርሐ። እቲ ወዝ ናትካ ከማን ማራ እዩ ዘፀብቆ። ግን ንወዝ ኢልካ ኢኻ እንኳን ትወስዶ፣ ኣብቲ ዝሓመምካሉ ኢኻ ትወስዶ። ቀጭቀጭ እንድሕር ኣቢልካ ዝኾነ ኢድካ ድዩ እግርኻ፣ እዚ ፒልስ እንድሕር ሒዝካ ምሽ ኣለኩም፣ ፒልስ ፈሊጥኩም ኣለኹም፣ ብጣዕሚ ፅቡቅ እዩ። ኤክስትራ ቪድዮ ሰሪሐ ኣለኹ ናታ ከማን፣ መዓስ ኢኻ ከመይ ኢኻ ተለልዮ፣ እንታይ ክትጥንቀቕ ኣለካ ገለ። ግን ናብ ዓዲ ከማን እንድሕር ሰዲድናዮ ፅቡቅ ምስ ረኸብክዎ። ፕርከ ከምዚ እንድሕር ሓሚምካ ንኣብነት እንዳ ሓኪም ኬድካ እዚ ኣይነግሩኻን እዮም፣ እዚ ኣይኮኑን ዝህቡኻ ንሳቶም። ኖርማል እዚ ክነግሩኻ የፍቀደሎም ይግብኦም ኣነ በሃሊት እያ። ንሳቶም ግን እንታይ ይህቡኻ? ኣንቲቢዮቲካ። ኣንቲቢዮቲካ ከዓ ክንደይ ሳዕቤን ኣለዎ ካልእ፣ ተረዲኹምኒ? ስለ እሱ ገንዘብ ዝእትወሎም እሱ ከዓ እዩ ዘሕርቀካ ናይ ሕክምና ናይዚ ዓዲ። ኣብ ክንዲ እቲ ብቐሊሉ ክትገብሮ ትኽእል ከምዝን ከምዝን ስተይ ከምዝን ከምዝን ግበር ዝብሉኻ፣ ክሽቅጡልካ ጥራይ እዮም ዝደልዩ፣ ክሸጡ እዮም ዝደልዩ። በቃ that's it። ካልእ ወላ ሓደ ካልእ መፍትሒ ዝቐለለ ከሎ ሓደ ዘይጎድኣካ ኣብቲ ጥዕናኻ፣ እቲ ሓደ ክሕውዩ ኢሎም ካልእ ይጎድኡ። ምስኡ ከዓኒ ገለ ክሸጡልካ ይደልዩ። እዚ እዩ እቲ ሕክምና ናይዚ ዓዲ። ናይዚ ዓዲ ጥራይ ዘይኮነስ ብጠቕላላ ናይ ፃዓዱ ኣብ ኣሜሪካ ድዩ ገለ፣ ኣብ ኣሜሪካ ከዓ ዝገደደ ኣብኡ ዝገደደ። ዝገደደ ክብለኩም ከለኹ ኣብ ኣሜሪካ ከዓ እቲኦም ፋርማ ኢንዳስትሪ ብጣዕሚ ሓይሊ ኣለዎም። ኖርማል ቀደም ኣብ ሕክምና ጥራይ ክሽየጥ ዝግብኦ ኣብ ሱፐርማርኬት ይሸጥዎ ኣለዉ። ብሰንኪ ከምኡ ክንደይ ሰብ ኣብ ዘይወልፎ ኣትዩ። ቀደም ብሕክምና ብደረጃ ብናይ ሓኪም ዝፀሓፈልካ ጥራይ ትረኽቦ ዝነበርካ ኣብ ሱፐርማርኬት ገሊኡ ትረኽቦ። ብሰንኪ ከምኡ ክንደይ መንእሰያት ኣብ ዘይወልፎም ኣትዮም ኣሎ። ሕጂ እቲ ኣዝማዶም በብሓደ ኣይዝክሮን እየ። ከምዚ ከቢድ ሽምያትስሚትል፣ እዚ እንታይ ዝበሃል ናይ ቃንዛ ገለመለ፣ ከምዚ ሞርፊዩም ዓይነት፣ ከምዚ ናይ ብሞርፊዩም ዝተሰርሐ ድሕሪ ከቢድ ኦፕሬሽን ትጥቀመሉ፣ እቲ ኣብ ነብስኻ ግን ብደንቢ ዘደንዝዘካ፣ ብከምኡ ዓይነት ዝተሰርሐ ከኒናታት ኣሎ። እሱ እንድሕር ግን ተጠንቂቕካ ክትወስዶ ኣለካ። ብዙሕ ክትወስድ ኣይፍቀደልካን እዩ። ፅቡቕ ኣይኮነን ንጥዕናኻ፣ ግን ቀልጢፉ ከዓ ናብ ወልፊ ዘድህበካ ከኒናታት መዓት ኣሎ ብዛ ዓዲ፣ ተረዲኹምኒ? ሽዑ መንእሰያት ክንደይ ኣለዉ፣ መንእሰያት ኬስስ ከማን ኣሎ ነብሶም ዝጎድኡ ብሰንኪ ወልፊ፣ ተረዲኹምኒ? ናይ ከኒና ስለ ዝሓዞም ከምዚ ያ ኣዲክትድ ይኾኑ፣ ተረዲኹምኒ? ኤኒወይ ይኣኽለና እዚኣ ቪድዮ በዚኣ ማለት ስለኒ፣ እቲ ካልእ ኣርእስቲ ንበይኑ ከምፅኦ እየ፣ ፅኒሕ ኢለ ክኣትው እየ። በጃኹም ሕጂ ምስ ወፃኹም ኣብቲ ዩቲዩብ ከይድኩም ሳብስክራይብ ግበሩ ፕሊዝ፣ ኤንድ ሼር ከኣ በልዋ፣ ዝኾነ ቪድዮ ሼር በልዎ ክሳብ ድምለስ። ሕጂ ይሪኦ ኣለኹ ወላ ሓደ ዓንተወይ ከምኡ ኢለ ነይረ ኣትየ ከለኹ ማንም ሰብ ኣይገበረን። ይገሪምኒ ከማን ዋይ ክሳብ ክንደይና ንቓፃት ኢለ ብጣዕሚ ይገርመኒ ሳምታይምስ። እንድዒ ኣይ ዶንት ኖው፣ ይገርመካ እቲ ሕብረተሰብና፣ ሶሪ። እንድዒ ኤኒወይ ታንክ ዩ። ሕቶ ዘለኩም ካልእ ግዜ፣ ካልእ ኣርእስቲ ኣላትኒ ናይ ቆለወ ኣቲኣ ሓንቲ ኔክስት ኣርእስቲ ቆልዓ እንዲ እዚኣ ሓንቲ ሓፍትና ደቃ ወሲዶምላ ኣለዉ መስለኒ። ኣብኣ ሓደ ክልተ ነገር ክብል ይደሊ። እንታይ እንተገበረት ይሓይሽ ኣይፈልጣን እየ። ኣጋጣሚ ንእሽተይ ቪድዮ እየ ሪኤ። ያ ማለት እዩ። ታንክ ዩ። ፅኒሕ ኢለ ክኣትው እየ። ታንክ ዩ። ኣብ ቀፃሊ የራኽበና። እቲኦም ማኪና ዘለኩም ደቂ ጀርመን ከዓ እቲ ሊንክ ፈትሽዎ እሞ ሎሚ ስቲል ፅቡቕ ፕራይስ ኣሎ። ቪድዮታት ሰሪሐ ኣለኹ፣ እሱ ፈትሽዎ። እንድሕር ሕቶ ኣለኩም ክትሓቱኒ ትኽእሉ ኢኹም ድሓር እንተደሊኹም። ታንክ ዩ። ባይ። ታንክስ።